መርሓባ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ከምቲ ኣብቲ ሓደ ቪድዮ ዝበልክዎ፣ እንታይ እንታይ እዩ ዝምልከተካ ናይ ጀርመን ታሴራ እንድሕር ደሊኻ፣ ገሊጸልኩም ኣለኹ። ግን ኣገዳሲ ዝብሎ ከዓ ሓንቲ ነጥቢ ከዓ ዝረሳዕኽዎ፣ ግን ኣብ ካልእ ቪድዮታት ከማን ኢለ ኣለኹ። ንኣብነት ሕጂ ናይ 3 ዓመት እንድሕር ኣለካ፣ ኖ ኖ፣ ሕጂ ግን ቅድም ኡንብፍሪስተት እዩ ዘለኒ ኣይትበል። ናይ ጀርመን ታሴራ ክትሓትት ፈትን። እዚኣ ኩሉ ግዜ ቪድዮ ኣብቲ ላይፍ ከማን ኢለ ኣለኹ። ሕጂ ግን እዚኦም ዱልዱንግ ዘለዎም ደኣ ኸ እንታይ እዩ? እዚኦም ግራወ ፓስ ዘለዎም ከ እንታይ እዩ? እዚኣ ሓመኹሽቲ ፓስፖርት ዘላቶም ከ እንታይ እዮም? ዱልዱንግ ማለት ብጠቕላላ፣ ያ፣ ተጸሚሞምኻ ኣለዉ ማለት እዩ። ዱልድን፣ ኣዚ ተጸሚሞምኻ ኣለዉ ማለት እዩ። በብዓይነቱ ምኽንያት ኣለዎ ማለት እዩ። ከምዚ ሁማኒቴሪያን ኣሳይለም ከማን ይበሃል። በብዓይነቱ ሽም ኣለዎ። ሕጂ እሱ እንድሕር ኣለካስ እንታይ እንተገበርካ ይሓይሽ? እቲ ቀንዲ ሕጂ ኣብዚ እንታይ ዝብል ኣሎ ሕጊ፣ ዝዌክዌክስል ዝበሃል ኣሎ። እሱ ከዓኒ ክትቅይሮ ክትፍትን ኣለካ። እቲ ኣውፈንትሃልትስቲትል ናትካስኒ ክትቅይሮ ኣለካ። ግን ኣብቲ ወርክሾፕ እዚ ከዓ ትሓቱ መሊስኩም ማለት እዩ። ኣነ ጠበቓ ኣይኮንኩን፣ ናይ ወፃእተኛታት ኩሉ ብምንባብ እየ ክስታይ ዝገብሮ፣ ወይ ምስ ጠበቓታት ስለ ዝተዛረብኩ ቅድሚ ሕጂ ብናይ ካልእ ኬስስ ድዩ ገለ፣ ስለ ዝሓተትክዎም እየ ዝነግረኩም። ብትግርኛ ክኾነልኩም ኢለ እምበር ጠበቓ ኣብቲ ወርክሾፕ ኢና ንረክብ። ኣብኡ ኢኹም ብዝያዳ ትሓቱ። እሱ ከዓኒ ቀንዲ ክስታይ ክትገብርዎ ክትጥቀምሉ ዘለኩም። ኣነ ግን ብድብድቡ እየ ዝነግረኩም። ከምዚ ዲቴይልስ ሕቶ ከይትሓቱኒ በጃኹም። ከምዚ ኢታት ቪድዮ ክሰርሕ ከለኹ፣ ብቑዕ መልሲ ክህበኩም እንድሕር ኮይነ ከዓኒ፣ ክስታይ ክፈልጦ ኣለኒ ንባዕለይ ጽቡቕ ገይረ። ስለዚ ኣነ ኣብዚ ክብለኩም ዝደሊ እቲ ኣውፈንትሃልትስቲትል ናትካ ቅድሚኡ ክትቅይር ኣለካ። ካብ ዱልዱንግ ጥር ኢልካ ናብ ጀርመን ወረቐት ክትቅይሮ ኣይትኽእልን ኢኻ። ከምኡ ከምዚ ካብ 3 ዓመት ግን ናይ ጀርመን ፓስፖርት ክትሓትት ትኽእል ኢኻ። እቲ ካልእ እንድሕር ኩሉ ተማልኦ ኮይንካ ማለት እዩ። ሕጂ እንታይ እዩ እዚ ከዓ ከመይ ጌርካ ክትቅይሮ ትኽእል? ንኣብነት ሴልፍሽተንዲሽ እንድሕር ኮይንካ፣ ናትካ ትካል እንድሕር ኣለካ ንኣብነት እዩ፣ ሽዑኡ ክቕይሩልካ እዮም። በርከ በቲ ዱልዱንግ ጥራይ ሴልፍሽተንዲሽ ክትከውን ከማን ከቢድ እዩ፣ ምኽንያት ኣለካ ማለት እዩ። ከምኡ ከዓኒ እቲ እንድሕር ከምኡ ኮይኑ ከዓኒ እሱ እንድሕር ዘይ ሴልፍሽተንዲሽ ክትከውን ኣይትኽእልን ኢኻ ኣብዚ እዋን እዚ። ማለት ሴልፍሽተንዲሽ ናትካ ክስታይ ክትከፍት ማለት እዩ፣ ናትካ ሴልፍ ኤምፕሎይድ ማለት እዩ ብእንግሊዝ። ብትግርኛ ከዓኒ ያ ናትካ ትካል ክትከፍት ማለት እዩ፣ ምሽ ዶ? ሕጂ እዚ እንድሕር ክትገብሮ ዘይከኣልካ ኣብዚ እዋን እዚ ከዓኒ፣ ኒዳላሱንግስኤርላውብኒስ ክትሓትት ኣለካ። ኒዳላሱንግስኤርላውብኒስ ክትሓትት ከዓኒ እንታይ ማለት እዩ? እዚ ኡንብፍሪስተተ ኣውፈንትሃልት ክትሓትት ኣለካ ማለት እዩ። ማለት ቀዋሚ ተቐማጢ፣ እዚ ኩሉ ግዜ ብዘይ ሊሚት ኣብዚ ዓዲ ክትቅመጥ ከም ትኽእል ማለት እዩ። እሱ ከዓኒ ናብ ከምኡ ክትቅይሮ ኣለካ። ቅድም ዱልዱንግ እንድሕር ኣለካ ጥር ኢልካ ናብ ናይ ጀርመን ፓስ ክትከይድ ኣይትኽእልን ኢኻ። ኣብዚ ግን ሕቶታት ከማን ይህልወኩም እዩ። ወይ ትሕቲ ካብ ናይ ቁሩብ ኣዋርሕ ናይ 6 ወርሒ ወረቐት ዘለኩም ከማን ኣለኹም መስለኒ። ሕጂ እዚኢታት ከማን ኣብኡ ክትሓቱ ትኽእሉ ኢኹም ኣብቲ ወርክሾፕ። ንስኻትኩም ጥራይ ብቑዕ ሕቶ ኣክብዎ እሞ ሕጂ እቲ ናትኩም ሕቶ ክትሓቱ ትደልዩ፣ እቲ ዕለት ክነግረኩም እየ፣ እቲ ቦታ ክነግረኩም እየ። እቲ ሕቶታትኩም ሽዑኡ ኣቐዲምኩም ክትሰድሉ ኣለኩም። በርከ ምስቲኣ ጠበቓ ቅድሚኡ ክዛረብ ኣለኒ፣ ብትግርኛ ኣተርጒመ ክነግር ኣለኒ። ኣብቲ ወርክሾፕ ኣይኮናን በብሓደ ክነተርጉሞ። ወይ ሕቶ እንድሕር ኣለዋ መሊሰ መታን ክምለሰኩም፣ እቲ ሕቶኹም እንድሕር ዘይተረድኣና፣ እቲ ግዜ ጽቡቕ ክንጥቀመሉ መታን፣ እቲ ሕቶ ኣነ ምሽ ይእክቦ፣ ሽዑ ንዓኣ ይሓታ፣ ድሓር ከዓኒ ብጀርመን ይነግራ፣ እሳ ከዓኒ ተቐሪባ ትጸንሕ ማለት እዩ። እቲ ግዜ ዘለና ብጽቡቕ ጥርኑፍ ክኾነልና ከዓ ካብ ኩሉ በርኪ በብዓይነቱ ሕቶ እዩ ዝመጽኣና። ከምኡ ከዓኒ እቲኦም ናይ ጥርናፈ ስድራ ቤት ትሓቱ ዘለኹም ብዙሓት ከምኡ እንዲኹም ትሓቱኒ፣ ግን ዓቕሚ ኣይኮነን ክምልሰልኩም። ብሓንሳብ ክንገብሮ ኢና። ቅድም ነንበይኑ እቲ ቴርሚን ክገብሮ ደልየ ነይረ፣ ሕጂ ግን ሓሳባተይ ቀይረ ብሓንሳብ ክንገብሮ ኢና። በቃ እንድሕር ካልኣይ ቴርሚን ኣድሊና እኹል ዘይኮነ ከዓ ካልኣይ ንገብር ማለት እዩ። ክንሪኦ ኢና ግን ክስታይ ከመይ እቲ ግዜ ይኣኽለና፣ ምስቲኣ ጠበቓ ማለት እዩ። እሱ ከዓኒ ክስታይ እቲ ቦታ ከዓ ጥዑይ ክንረክብ ተስፋ ይገብር ማለት እዩ። ኤኒወይ፣ ሰሰናዩ ትምንየልኩም። እዚ ኩሉ ክሕግዘኩም ተስፋ ይገብር። ሕቶ እንድሕር ኣለኩም ኣብቲ ወርክሾፕ ማለት እዩ ብዛዕባ እዚአን ኣርእስቲ ወይ ኣብ ላይፍ በጃኹም ካልእ ኢና ነዕልል። ሎሚ ላይፍ ክኣትው እየ። Thank you. Bye.